በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክብርን ምስጋናን ንእግዚአብሔር አምላኽና ይኹን። ሎሙን ምሕረት እግዚአብሔር እዩ። ሎሙን እግዚአብሔር ስለ ዝፈቐደ ካብቲ ንሪኦን ዘይንሪኦን ኩሉ ስለ ዝባልሃና እሞ ነቲ ናይ ዝመዓት ሰባት ክንከውን ዝረዳእና እግዚአብሔር ክብርን ምስጋናን ይኹኖ። ሎሚ ከምዚ ኣብዚ ርእስቲ ትርእይዎ ዘለኹም በዚ ናይ ቴሌቪዥን ተዋህዶ ዝመሓላለፍ መልእኽቲ ምስቲ ኩሉ ኩርናዓት ዓለም መዓልቲ ቦታት ተባሂሉ ዝኽበር ዘሎ ኣብ ኩሉ እውን ነቶም ኣቦታት ዝኾና ሃፒ ፋዘርስ ደይ ዝብል ፅሕፈታት ክፅሓፈልና ንውዕል ዘለና ንኩላህና ኣጋጣሚ በዚ መዓልቲ እዚ ጌርና ቃል እግዚአብሔር ክንመሃር ፅቡቅ እዩ። መዓልቲ ቦታት ካብ ኮነ እቲ መፅሓፍ ቅዱስ ዝብሎ ወይ ከዓ እቲ እግዚአብሔር ዝደልዮ ሓቀኛ ቦስ መን ኮን ይኸውን? ሕጂ ትቦ ንብሎ ዘለና ኣብዚ ምድሪ ዘለዉ ካብ ቦታት ሓቀኛ ኣቦ ከመይ ዝበለ እዩ? ብዛዕባ እግዚአብሔር ኣቦ ይኮንና ንርኢ ዘለና። ኣብዚ ንሪኦ ዘለና ምስ መዓልቲ ቦታት ዝምልከት እቲ እግዚአብሔር ዝደልዮ ሓቀኛ ኣቦ ከመይ ዝበለ ኣቦ እዩ? ሐዋርያ ቅዱስ ጳውሎስ ንጢሞቴዎስ ወዱ ኣብቲ ናይ ቲቶስ ምዕራፍ 2 ካብ 1 ክሳብ 2 ክነግሮ ከሎ ከም ኣቦ ከም ዝኾነ ከምቲ ኣብታ ቤተ ክርስቲያን ከም ሰብኣይ ኮይኑ ዘገልግል ከም ዘሎ ከም ኣቦ ኮይኑ ከም ዘገልግል ዘሎ ንስኻ ግና ነቲ ጥዑይ ትምህርቲ ከም ዝግባእ ጌርካ ነገር ኢሉ። ሕጂ እቲ ቀዳማይ ክሪኦ ሓቀኛ ኣቦ መን እዩ ዝብል ሓቀኛ ኣቦ ጥዑይ ትምህርቲ ብዝግባእ ዝምህር እዩ። ንደቁ፣ ንሓዳሩ፣ ንስድራ ቤቱ፣ ንመሳርሕቱ፣ ንደቂ ሃገሩ፣ ንዝኾነ ሰብ እቲ ናይ እግዚአብሔር ነገር ከም ኣቦ ምዃኑ መጠን ከም ወላዲ ምዃኑ መጠን ክገብሮ ዝግብኦ ሓቀኛ ዝኾነ ትምህርቲ ዝምህር። ቅፅል ኣቢሉ ብዝሒዝናዮ ዘለና ቲቶስ እንታይ ኢሉ እቶም ኣረገውቲ ሰዎች እቶም ብዕድመ ኣብ ኣቦነት በፂሖም ዘለዉ ቦታት ኮይኖም ዘለዉ እንታይ ዓይነት ሰባት እዮም ክኾኑ ዝግብኦም? ከመይ ዝበሉ ሰባት ኣብ ቅድሚ እግዚአብሔር ኮይኖም ንሑፋት ኣዝዮም ኳዕናናት ኣዝዮም ክትሪኦም ከለኻ ክብሪ ዝመልኦም ኣቦታት ክኾኑ እንድሕር ኮይኖም እንታይ ከማሉ ይግብኦም? ንዑና እኮ ነቲ ርእስትና ሓቀኛ ኣቦ መን እዩ? እቲ ሓቂ ዘለዎ መንፈሳዊ ኣቦ መን እዩ ዝበልናዮ? ከማልኦ ዝግባእ ነጥብታት ስለ ዘለዎ ስለዚ እቶም ኣረግብቲ ሰብኡት ጥንቁቃት ክኾኑ እግዚአብሔር ኣብ ኩሉ ህይወትና ብጥንቃቐ ዝመላለስ ናብራ ክንነብር እዩ ዝደሊ። ወጀሃላይ ክንነብር ምስ ዝነፈሰ ንፋስ እንነፍስ ምስቲ ዓለም ዘቐደደቶ ኣካይዳ ንነብር ዘይኮነሲ ኩሉ ግዜ እግዚአብሔር ኣብ ቅድመኻ ጌርካ ኣብ ቅድሞ ከም ዘሎ ሓሲብካ ብጥንቃቐ ምንባር። ረዘንቲ ክኾኑ ለባማት ክኾኑ ብእምነት ብፍቕሪ ብትዕግስቲ ጥዑያት ክኾኑ ይባል። ኣብ ምድርና ኣብ ዓለምና ዝብላዕ ዘይተሰኣነ ዝስተ ዘይተሰኣነ ዓለምና ተሃዊኻ እቲ ሓንቲ ሃገር ነቲ ሓንቲ ሃገር፣ እቲ ሓደ ህዝቢ ነቲ ሓደ ህዝቢ፣ እቲ ሓደ ፖለቲካ ድርጅት ነቲ ሓደ፣ እቲ ሓደ ቤተክርስትያን ነቲ ሓደ፣ እቲ ሓደ ስድራ ነቲ ሓደ ስድራ
كتقعون أنصارو تسلفهم النريو انتاي اندحريلنا لبونا سلازيلي امنت እግዚአብሔር ስለዘየለ ፍቅር እግዚአብሔር ስለዘየለ ከምቲ ክርስቶስ ብትዕግስቲ ነቲ ብሙሉ ዝመጾ ዝነበረ ፈተና ዝሓለፎ ከምኡ ዝበለ ጥዕና ስለዘየለ ጥዑያት ክኾኑ ዝግባ ስለዚ ሓቀኛ አቦ ጥዑይ ሓቀኛ አቦ ዕጉስ እዩ ሓቀኛ አቦ ፈቃሪ ሓቀኛ አቦ ናይ እምነት አቦ እዩ ለባሚ ረዚን ሓሳብ ይሓስብ ንሓፂር ግዜ ኣይሓስብን እዚ ኣብዚ መዓልቲ ቦታት ክንጽምብል ኮለና ከነኽብር ኮለና ክንሓስቦ ዝግባአና ንነፍስና ምልሲልና ክንፍትሻ ይግባአና ኣብቲ ቀዳማይ ጢሞቴዎስ ምዕራፍ 2 ካብ 5 ክሳብ 8 ሐዋርያ ቅዱስ ጳውሎስ መሊሱ ከምቲ ንቲቶስ ዝመዓዶ ንጢሞቴዎስ እውን ክምዕሎ ከሎ ብዛዕባ እቲ ዘለናይ እምነት መጀመርያ ከዘኻኽሮ ደሊ ማለት ኣምላኽ ሓደ በይኑ እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እቲ ሰብ ክርስቶስ ኢየሱስ ሓደ በይኑ ብግዜ ንዝኸውን ምስክር ንሱ ኣብ ክንዲ ኩሉ ክኸውን ኢሉ ነፍሱ በጃሃበ ብዛዕባ ክርስቶስ ብዛዕባ እቲ ንስዕቦ ዘለና እምነት ብዛዕባ እቲ ዘለዎ እምነት ንጢሞቴዎስ ምስ ነገሮ እንታይ ዋጋ ክርስቶስ ከም ዝኸፈለ ምስ ነገረ ብግዜ ንዝኸውን ምስክር ንሱ ኣብ ክንዲ ኩሉ ክኸውን ኢሉ ነፍሱ በጃሃበ ሕጂ ንሕና ንስዕብ ዘለና ናይ ክርስቶስ ሰዓብቲ ኮይና ዘለና እቲ ክርስቶስ ዝበሃል ጎይታና ኣምላኽና ነፍሱ በጃዘ ነዚ ነገር እዚ ኸ ኣዋጅን ሃዋርያን ሓቅን እብል ኣለኹ እምበር ኣይሕሱን እየ ብእምነት ብሓቂ መምህር ኣሕዛብ ንምዃን ዝተሾምኩ ኣነ ከም ኣቦ ኣነ ከም ሓቀኛ ኣቦ እዚ ነገር እዚ ክእውጅ እዚ ነገር እዚ ዝጥዑይ ትምህርቲ እዚ ንዘይሰምዕዎ ክእውጅ ግቡእ እዩ እምበኣርሲ እዚ ካብ ኮነ ኢሉ ጳውሎስ እምበኣርሲ ሰብኡት ኣቦታት ማለት እዩ ብዘይ ኩራ ከምቲ ዓንተበይ ረዘንቲ ጥንቁቃት ለባማት ብእምነት ብፍቅሪ ብትዕግስቲ ዝበልናዮ ኣብዚ ከዓ እንታይ ይብሎም ኣሎ ሓደ ኣቦ ብዘይ ኩራ ውልውልን ቅዱሳት ኣእዳው ኣልዒሉ ኣብ ኩሉ ስፍራ ክጽሊ እደልሎ ሓደ ኣቦ ሓቀኛ ዘብሎ ነቲ ወንጌል ናይ ክርስቶስ ነቲ ዝኣመነሉ ነቲ ዝስዕቦ ዘሎ ትምህርቲ ንዕኡ ዝነብር ክኸውን ኣሎ ስለዚ እዚ ቦዚ ነቲ ዝተጸውዖ ነቲ ዝተለኣኾ ናብራ ኣለልዩ ፈልዩ ዝፈልጥ እንድሕር ኮይኑ ኩራት ትበሃል ናብኡ ኣይቀርብን ምውልዋል ትበሃል ናብኡ ኣይቀርብን ምክንያቱ እቲ ዝስዕቦ ዘሎ እቲ ዝኽተሎ ዘሎ ኣምላኽ መን ምዃኑ ይፈልጥ እዩ ስለዚ ነዚአን እንድሕር ፈሊጡ ብዘይ ውልውል ንሓደን ሌላ ጉሌላኻ ይገበረ ከምቲ ክርስቶስ ንኩሉ ዝሞተ እዚ ሓቀኛ ኣቦኻ ኣእዳው ኣብ ኩሉ ስፍራ ኣልዒሉ ክጽሊ እዩ ክባስ ከምቲ ባህልና ክስተኮ ከምዚ ዝገበረ ዋላ ነቲ ጽያፍ ዋላ ነቲ ዝሙት ዋላ ነቲ ቅትለት ንብሙሉ ኢና ንሕና ነድንቕ ከምዚ ኮይ ገይሩ ከምዚ ኮይ ሰሪዑ ከምዚ ገይሩ ሃብቲሙ ከምዚ ቀቲሉ ከምዚ ሃዲሙ ክንዲዚ ዘሚ ተባሂሉስ እዚ ማዕረኽ እንደይ ካብ እምነት ክርስትና ርሒቕና ከም ዘለና ኣብ ቅድሚ እግዚአብሔር ዝሕፍር ዘረባ ከም ንዛረብ ስለዘይንፈልጥ እዚ ንዛረብ ከምኡ ክኸውን ኣይነበረ ስለዚ እቲ ሓቀኛ ኣቦ ንማንም ከዳለወ ኣብ ኩሉ ስፍራ ኣእዳው ልዒሉ ናብ እግዚአብሔር ዝመሕፀን እግዚአብሔር ዝሪኦ ዘለኹ ስኻ ሕለፎ ሰላም ግበር ዕርቂ ግበር ኣሳልጦ ሃቦም ህይወት ሃቦም ንስሓ ሃቦም ዘስተውዕል ብሃቦም ኢሉ ኣብ ኩሉ ስፍራ ኣብዚ ጣዕመን ኣብዚ ጸገመን
يقداو العلو زصلي ابو يكون زغبا نسب قرنطس كنغرون كله هايا باولوس وا انتو نقحس كيلو ناي كريستوس كويهم ساعت كريستوس كويهم ترى يافت غزا نحنت سدرا ابوهمكا تخبرو ነገር ዘይኮንካሲ እስኻ ናይ ክርስቶስ ኢኻ ስለዚ ናይ ክርስቶስ ስለዝኾንካ ንቑሕኩን ኣብ እምነት ጽናዕ ሰውኡት ኩኑ በርትዑ ኢሉ ኩሉ ግብሪ ግን ብፍቕሪ ይገበር እዚ ኣነ ምንታይ ዘይኮነሲ ኩሉ ግብሪ እንገብሮ ብፍቕሪ ይገበር ኣሕዋቴ ቤት እስጢፋኖስ በኽሩ ኣካያ ከም ዝኾነት ነብሶም ንምግልጋል ቅዱሳን ከም ዝመደቡ ትፈልጡ ኢኹም ኣብ እምነት ስለዝጸንዑ ማይ እሙሮ መንቃሕቲ ስለዝገበሩ بأمن سابو سلازخونو سلازبرتعو نفسهم نسقاو فتوات خمي عبينو عال انتاي نستا انتاي نكبر انتاي نكدن زي كوناسي نفسهم نمقلقال قدوسان يومد ناي عملا خزبي نزتأميخ عنقلو نزتأميخ نزعرق أخرنو نستشقره نستبعث كعرقو نفسهم نابزي أمديو تلزي حق أن يابون دحر كوينو أزي أبو أمورو كحزو إزقبا أزي إيلو ترايت أطوائي بلل أزي كم زبالكو أب قدامي ملغت قرونتوس معرف 10 شدشته كم 10 سلسة خساب 10 شدشته مسبالة أم معرف 10 4 تماليس قدامي قرونتوس فقد عسرة أحواتي بأمورو سبؤتكم بخفعات دا أحتسانات كنويلو أبزع عالم زي ناب بأسي ناب قتلة ناب عمسة ناب حنا مفداي كفدي زغل كما رح زغل حلافنتك كتفق زغل نجر بزحي سخاتكم جنب أمورو سبؤتكم بخفعات جن هتساناتكم بزعبا أمروس قلعت كونو دا بزعبا أمروسي قلعت هايتخون ميلو يقراتا بزعبا أمروس قلعت هايتخون بخفعات جن هتساناتكم هنياتو حق أنيابو إزيابير زأزوزو زقبر سلازي حلافنتنا يحادة بو بحفشاو إزي خابلنا نابس درو ملسيلو جن نتحق أنيابو زتوهابو فليز بلا ممرحل أبي فيسون معرف حمشته غاب 20 حمشتن ساب 20 شمونتن إذا حق أنيا منفساوي أبو انتا يكجبر زقبو كم تكريستوس نمحبرو زفكرة إزي حق أنيا زبهال أبو مجمّر دقاقي مو أبزانا إفيسون ترايزي يكون أبو زحوتا كريين أنستغم أفكر كم تكريستوس إتابة كريستيان كقدس هايلو رسحات وي عطار وي قلن هزمسل وي بزي منكب قدستي محبر غيرو ما انت خوقوما نفسو خمزهابه سوءت كاخم ننستم كفقرو يغبا إلو معرخن دي أبو خوينو نسبيتو كفقرات تأزاز أملاخ تفليتو عيسقس كتبال إذا قبت فاتي أيكونن زوزل زبت زلو نأكالو زسأل كم زيلو أكال كأ موارستغا كم موارستغا متأن كتفكرا يباك ولا بتقولسي معرف سلسته فقد 10 جعت أتوم سوء اثنين استغما فكوي وابناي بيتروس ونكم يبل أفتي سلسته دحرايت مليسنا خنرئينا قدامي بيتروس معرف سلسته فقد شوعت بيلو أتوم سوء سألتكم انت خي عقد مسلغمات فترة كموارستكم نتسقى هيوت غيركم إن أخباركم أنكم مسانستكم بأمورون بو حق أنيا بو أنا بو حق أنيا عندي إيلو زحسب بو نسبيتو يفكر نسبيتو كتغرمرم أيضا
ንውሉዱ ኣይኹርን ንሰበይቱ ከም ድኽምቲ ፍጥረት ሓገዝ ከም ዘድልያ ደገፍ ከም ዘድልያ ፈሊጡ ተረዲኡ እዩ ዝድግፍ ኣበየለና ሞሉ ወሽቲ ባህልና እሱ ስለ ዝጸለወናስ ንዑ ክንስዕብ ነቲ ናይ መጽሓፍ ቅዱስ ክንገድፎ ኢና ንደሊ ኣቱም ሰብኡት መንስትኹም ኣፍቁሩ ኣይተማርርወን ኣቱም ኣቦታት ሕልንኦም ከይዓርቦም ንውሉድኩም ኣይተኸርይዎም ሓቀኛ ኣቦ ንሰበይቱ ኣየማርርን ኣየ ሰብኣይ እዚ ኣየብልን ሓቀኛ ኣቦ ንደቁ እዚ ሰብኣይ እዚ ኣየብሉን ሓቀኛ ኣቦ ሓቀኛ መንፈሳዊ ኣቦ ከምቲ ጳውሎስ ንሰብ ኤፌሶን ኣብ 6 ምዕራፍ ዝብሎ ፍቅዲ 4 ኣቱም ኣቦታት ነቶም ውሉድኩም ብናይ ጎይታ ተግሳጽ መዕዶ እንዳ ኣዕብይዎም እምበር ኣይተኸርይዎም ንደቁ መንፈሳዊ ትምህርቲ ክመሩ መንፈሳዊ ተግሳጽ ክግስጾም ብሓይሊ ብስላዕ ገይሩ ሰጥሰጥ ዘብል ኣይኮነን ዝድለ ዘሎ በእምሮኦም ንእምሮኦም ተዛሪቡ ብፍቅሪ ገይሩ ዝረትዕ እዩ ዝድለ ዘሎ ስለዚ ሓቀኛ ኣቦ መን እዩ ኢልና ኣብ ንሪኦ ዘለና ሎሚ ጸሎትና ከይዕገት እዩ ኣቦታት ነዚ ትከታተሉ በዚ መዓልቲ እዚ ይቕረታ መዓልቲ ቦታት ተባሂሉ ኣምዳ ገለ ስድራ ኣብ ገለ ቤተ ክርስቲያን በብኸባቢኡ ከም ዝጥዕም ኩነታት ኣብ ሙሉእ ዓለም ክኽበር ይኽእል እዩ ገለ ከዓ ኣጋጣሚ ናይ ስራሕ ኩነታት ኮይኑ ስርሑ ክውዕል ይኽእል እዚ ናይ ስደት ነገር ንኩሉ ከምኡ ስለ ዝመን ግን ኣብዛ መዓልቲ እዚኣ መልእኽትና እንታይ ኣቱም ሰብኡት ጸለትኩም ምእንቲ ከይዕገጥ እግዚአብሔር ጽቡቕ ክገብረሉ ዝጸልእ ኣቦ የለን እግዚአብሔር መልሱ ክምልሰሉ ናይ ስድሩኡ ናይ ቤተ ክርስቲያኑ ናይ ምድሩ ናይ ህይወቱ ዘይደለ ኣቦ የለን እግዚአብሔር ለሚንዎ ክሓፍር ዝደሊ ሰብ የለን ኣቱም ሰብኡት ነዚ ትደልዩ ተኾንኩም ጸሎትኩም ምእንቲ ከይዕገት ምስታ ድኽምቲ ፍጥረት እግዚአብሔር ዝሃበኩም ነታ መዋሪስኩም ኣኽብርዋ በእምሮ ንበሩ ፍቲ ዓቕማ ደረጃ ወሪድኩም ተረድኡላ ዝያዳ ኩሉ ከዓ መወዳእታ ከዓ ኩልኻትኩም ሓደ ዝሓስቦ እትዳናገጹ ህይወት እተፍቅሩ ለውሃት ትሑታት ኩኑ ምርቃ ምእንቲ ክወርሱስ ነዚ ጽዋዓት ኢኹሞ መርቁ ዳ እምበር እከይ ኣክንዲ እከይ ወይ ጸርፊ ኣክንዲ ጸርፊ ኣይትመልሱ ምክንያቱ ንዑ እዩ ኣንተ ወይ ጳውሎስ ኣቦታት ኣብ ኩሉ ቦታ እዳዎም ኣልዒሎም ክጽልዩ ይደሊ ኣለኹ ዝበሎ ነዚ ዝተጸዋዓና ዕላማ ስለ ዘለና ዓይንቲ እግዚአብሔር ናብ ጻድቃን እዩ ዝሪኣ ኣእዛኖም ከዓ ናብ ጸሎተን እዩ ገጽ እግዚአብሔር ግና ነቶም ገበርቲ እከይ ይጻረሮም እሞ እቲ ህይወት ክፈቱ ጽቡቕ መዓልትታት ክርኢ ዝደሊ ሰብ ልሳኑ ካብ ክፉኡን ከናፍሩ ካብ ተንኰል ከይዛረብ ይኸልክል ኣፍካ ሓዞ ዋላ ዘይጥዕም ኩነታት እንተሎ ናብ ኣምላኽ ደርቢ ካብ እከይ ይዘብል ሰናይ ከዓ ይገብር ንሰላም ድለያ ሰዓባ ስለቲ ሰናይ እንተፀዓትኩም ምን እዩ እከይ ዝገብረኩም ስለ ጽድቅ ድማ ሓሰራ መከራ እንተጸገብኩም ብፁዓን ኢኹም ካብ ፍርሃቶም ኣይትፍርሁ ኣይትሰንብዱ ንጎይታና ክርስቶስ ብልብኹም ቀድስዎ እምበር ብዛዕባታ ኣባኻትኩም ዘላ ተስፋ ምእንታኻትኩም ዝሓትኹም ዘበለ ምላሽ ንምሃብ ኩሉ ሰዓት ተዳለኹም ኩኑ ግናኸ بعقلن بفرحات እንደ አይሁድ እምበር فقاد አምላክ ከምዝ ተልስ ካብ እከይና ገበርካ ሰናይ እና ገበርኩም ሓሰራ መከራ ክጸግቡ ይሐይሽሞ እቶም ነት ብክርስቶስ ዝሆን ሰናይ ካይዳ ዝጽርፉ እቲ ዝሓሚኹም ምእንቲ ከሓፍሩ ሰናይ ሕለና
أزي زبمولو حدك منفساوي أبو حدا حقنيا أبو كختلو زقبا أبو يلوم كلهم أبزي معالت بوتات دقها خخبروها خلو كابها انتاي تصبي كاب حدا حقنيا منفساوي أبو اتمولد انتاي تصبي كابكي ناقبركا سناي ناقبركا مكرا ختصكب بحيش ስለዚህ ሓደ ሓቀኛ መንፈሳዊ ቦ እንታይ ክገብር ዝግብኦ ንሕሪልና ምርቃ ምእንቲ ክትወርሱ ነዚ ጽዋዓት ይኹሞ መርቁ ዳእምበር ኣከንደ እከይ ወይስ ጸርፊ ኣከንደ ጸርፊ ኣይትመልሱ ኣነ ኣብ ዘበና ወሪሱና ዘሎ ጸርፊ ንዕቀት ካበይ ኣምፂናዮ መን ይሂቡና መን ነዚ ዓዲልና ሕቶ ይዝኾነ ምክንያቱ ቃል እግዚአብሔር ንሰማዓቱ ንበረኸት ይኹን ነዚ ጽዋዓት ይኹም እሞ መርቁ ውፉር ደሓነተው ኣብ ብዙሕ ግዜ ኣብ ቤተክርስትያን ንሪኦ ኣዴታት ተባሂሉ እተን ናእሽቱ መራዑ ኣይወፀንን ነተን ዓበይቲ ኣዴታት የንፅበያ ኣብዚ ኻ ቦታት ክንብል ከለናስ ነቶም ብዕድመ ሸንገሉ ገለ እዩ ዝርኢ ኣይኮነን ኣቦታት ንብሎም ዘለና ክርዳእና ይግባእ ቆልዓ እንዳበልና ክነብር ኣይግባእን ኣቦታት ዝኾናሉ ኣብ ኩሉ ስፍራ እዳውና ልዕልና ክንጽሊ ቅዱሳን እዳው አልዕልኩም ኣብ ኩሉ ስፍራ ክጽሊ እደሊ ኣለኹ ዝበሎ እግዚአብሔር ዝደልዮ ንዓና ኣብ ዘበን እዚ እንታይ እዩ ንሕሪልና እዳውና መንፈሳዊ እዳው ሓፋቢልና ኣብ ምድርና ሰላም ይኹን ኣብ ቤተ ክርስቲያንና ዕርቂ ይኹን ፋሕ ዝበለ ስድራ ምትእኽኻብ ይኹነሉ ምድርና ካብ ኩናትን ወረኹናትን ሰላም ዝእወጀላ ዓሪፋ ትነብር ምድሪ ይግበራ ኣብ ማሕደርቲ ምድርና ፍርሓት እግዚአብሔር ይሃልዎ እግዚአብሔር ብዝመርሖም ንህዝቦም ከመሓድሩ ጸጋ ብዛሓሎ እዚ ጸሎት ክንብሎ ከም ቦታ ዝግባን ይመንቁሶ يفرسو يعنو نسيطان زملكت سيطان مخروخا مدرنا يبقص كنبل قبؤنا نتوم اغزيابير اب حلافነት ዘቀመጦን ግን እግዚአብሔር እምሮኦም ክኸውን እግዚአብሔር መኻሪኦም ክኸውን ምኽሪ እግዚአብሔር ኣፍቲ ምኽሪ እግዚአብሔር ውዒሎምሲ ንዑ ዘኽበር ንዑ ባህ ዘብል ውሳኔ ክውስኑ እግዚአብሔር ክረድኦም ክንጽሊ ዝግባአና ምክንያቱ ጸሎት ዘይፈትሖ ዘይመልሶ ነገር የለ ኣብዚ መዓልቲ ቦታት ዓመት መጽኸ ነኽብር ከለና ከምቲ እግዚአብሔር ዝደልየና ካብ ዝሓለፈ ዓመት ሕጅን ከምኡ ኢለ ደ ዘለኹ ኣብ ምጽራፍ ኣብ ምሕማይ ኣብ ንዓይ ጣዕምን ወይስ ናብዚ ሓቀኛ ኣቦ ክገብሮ ዝግብኦ ደረጃ ተሳጊረ እግዚአብሔር ክርኤኒ ከሎስ ክንደይ ሕሙማት በጽሕካ ክንደይ ጽጉማት ረዲእካ ክብለኒ ከሎስ እንታይ ይብሎ ኣነ ድልው ኣነ ነህዎ ኣነ ባርያኻ ዲና ንብሎ ወይስ ኣቱም ኣቦታት ኢሉ ኣብ ኩሉ እዳውኩም ኣልዒሉ ጸልዩ ንዝበሎ ገዲፍና ሎሚ ካብ ምጽላይ ጠጠው ኢልና ኣለና ስለዚ ኣብ ትኽቡር መዓልቲ ቦታት ክንሓስብሞ እግዚአብሔር ዝኸብረሉ እግዚአብሔር ዝሕጎሰሉ ከምቲ ንሱ ዝደልዮ ኣብዚ ዓለም እዚ በቲ ዓለም ዝቀደደቶ ቅዲ ኣነባብራ ዘይኮነ ክንከይድ ተጸዊዕናሲ በቲ እግዚአብሔር ዝደልዮ በቲ እግዚአብሔር ዝሕጎሰሉ በቲ ምድርና ሰላም ትረኽበሉ ምእንቲ ጸሎትኩም ከይዕገት ጸሎትካ ምዕጋት ካብ ዝዓቢ ዝጸለኻዮ ዘይስማዕ ካብ ዝዓቢ ውርደት የለ ቃል እግዚአብሔር ግን ምእንቲ ጸሎትኩም ከይዕገት ምሰነስትኩም ብሰላም ደሓኒናኮ ከምዚ ዘይስቕሉና ይቀደም ይኮነ ሕጂ ከመይ ኣለኻ እግዚአብሔር ዝሪኦ ናብራ ከመይ ትነብር ኣለኻ ይትሕቱ ክንደይ ዘጋይፅን ብርጭርጭ ብዝብል ተኸቢብና መዓልቲ ቦታት ሎሚ ኽቢርና ይኮነ እንት ዘገድስ ኣሎ ከመይ እግዚአብሔር ብዝኸብረሉ ነገር ንህይወተይ ክመርሓ ከም ሓቀኛ ኣቦ እግዚአብሔር ዝደልዮ
ንዓይ ክሪአኒ ከሎስ ረዚን ናይ እምነት ሰብ ዶ ወይስ ምስቲ ዓለም ትኸዶ ቅዲ ተፃራፋይ ወይስ ኣብ ቀሊል ኣሎ እዚ ነብስና ክንሓትት እግዚአብሔር ይሓተና ኣሎ ነዚ ሰሚዕና ክነተግብር እግዚአብሔር ሓግዘና ንኣብን ንወልድን ንመንፈስ ቅዱስ ምስጋና ይሁን ሎምን ኩሉ ሻዕ ዘለዓለም ኣሜን